ቃልካ የሱሰይ ቃልካ የሱሰይ ቃልካ ዛረበኒ ክሰምዓካ ሓለፋ ኩሉ እዩ የሱሰይ ቃልካ የሱሰይ ቃልካ የሱሰይ ቃልካ የሱሰይ ቃልካ። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ንኹላትኩም ናይ እግዚኣብሔር ቤተሰብ በቲ ልዕሊ ኩሉ ምርዳእን ልዕሊ ኩሉ ኣእምሮን ዝኾነ ሰላም ናይ ክርስቶስ ሰላም እብለኩም። ከመይ ቀኒኹም? ከመይ ትኾኑ ኣለኹም? እግዚኣብሔር ኣምላኽ ከም ብሓድሽ ገጽ ንገጽ ስለ ዘረኣየና ድማ ንኣምላኽ ኣመስግኖ። ክብሪ ይኹን ንዕኡ። ሎማዓንቲ ትምህርትና ካብቲ ናይ ወንጌል ንባብ ዝተወስደ እዩ ክኸውን። ምናልባት እቲ ትሕዝቶ ከም ብሓድሽ ኣእምሮና ሓድሽ ኮይኑ ወይ ፍሬሽ ኮይኑ ክንሰምዖ ምእንቲ ሓደ ግዜ ነቲ ወንጌል ክፍሊ ዝተነበልና ከንብቦ እየ ናብቲ ዝበሃለና ነቕልብ። ወንጌል ማቴዎስ ምዕራፍ 11 ካብ 20 ስጋብ ፍጻሜ። ድሕርዚ ኢየሱስ ነተን ብዙሕ ሓይሊ ዝገበረለን ከተማታት ስለ ዘይተነስሓ ክነቕፈን ጀመረ። ወይልኺ ኩራዜን፣ ወይልኺ ቤትሳይዳ! እዚ ኣባኻትክን እተገብረ ሓይሊ ኣብ ጢሮስን ኣብ ሲዶንን ተገይሩ እንተዝኸውንሲ፣ ቀደም ማቕ ተኸዲነን ሓሙኽሽቲ ተነጺፈን ምተነስሓ ነይረን። ብመዓልቲ ፍርዲ ግና ካባኻትክን ንጢሮስን ሲዶንን ከም ዝቐልል እብለኩም ኣለኹ። ኣቲ ቅፍርናሆም፣ ክሳዕ ሰማይ ዶ ልዕል ክትብሊ ኢኺ? ክሳዕ ሲኦልከ ክተንከራርዊ ኢኺ? እዚ ኣባኺ እተገብረ ግብርታት ሓይሊ ኣብ ሶዶም ተገይሩ እንተዝኸውንሲ፣ ክሳብ ሎሚ ምጸንሐት ነይራ። ብመዓልቲ ፍርዲ ግና ካባኽስ ንምድሪ ሶዶም ከም ዝቐልል እብለኩም ኣለኹ። በታ ወርሓት እቲኣ ኢየሱስ መለሰ በለውን፣ ኦ ኣቦይ፣ ጐይታ ሰማይን ምድርን፣ እዚ ካብ ብልህታትን ኣስተውዓልትን ስለ ዝሓባእኻዮ፣ ንህፃናት ግና ስለ ዝገለጽካዮ እመስግነካ ኣለኹ። እወ ኣቦየ፣ ኣብ ቅድመኻ ከምኡ ስምረትካ ኮይኑ፣ ካብ ኣቦይ ኩሉ ተዋሂብኒ ኣሎ። ሕጂ ንወዲ ብጀካ ኣቦ ሓደ እኳ ዝፈልጦ የልቦን። ነቲ ነቦ ኸኣ ብጀካ ወድን እቲ ወዲ ክገልጸሉ ዝፈቱን ዝፈልጦ የልቦን። ኣቱም ኩልኹም እትጽዕሩን ጾር ዝኸበደኩምን፣ ኣነ ክዕርፈኩም ናባይ ንዑ። ኣነ ለዋሄ፣ ልበይ እውን ትሑት፣ ኣርዑተይ ፈኲስ፣ ጾረይ እውን ቀሊል እዩ እሞ፣ ኣርዑተይ ጽሩ፣ ካባይ እውን ተምሃሩ፣ ንነፍስኹም ከኣ ዕረፍቲ ክትረኽቡ ኢኹም። እዚ ክፍሊ እዚ ትሕዝትኡ እንተርኢናዮ፣ ጐይታ ብምንታይ እዩ ዝጅምር ዘሎ? ነተን ወንጌል ዝሰበኸለን ብብዙሕ ሓይሊን ብብዙሕ ተኣምራትን ድማ ወንጌል ዝሰበኸለን ከተማታት እንታይ ስለ ዘይገበራ እዩ ዝብል? ስለ ዘይተነስሓ ክነቕፈን ጀመረ። ክነቕፈን ጀመረ። ስለ ዘይተነስሓ እንታይ ገበረን? ነቒፍወን። እቲ ዝሰምዖ ወንጌል እሞ ኸዓ ወንጌል ብወንጌሉ ብተራ ቃል ጥራሕ ዘይኮነስ ብግብርን ብትእምርትን ብተኣምራትን ዝተሰነየ፣ ሓደ እኳ ክኽሕዶ ዘይክእል ሓይሊ ኣምላኽ ዘለዎ ቃል እግዚኣብሔር ምዃኑ ዝተጋህደ ወንጌል ተሰቢኽለን ከብቅዓ፣ እዘን ከተማታት እዚኣተን እንታይ ኣይገበራን? ኣይተነስሓን። ናይዘን ከተማታት እዚኣተን ኣበሳ፣ ናይ ዘይምንሳሕ ኣበሳ ቀሊል ዘይምዃኑ ክንርድኦ ከቢድ ኣይኮነን። ጐይታ ወይልኽን ዘብሎ ዘሎ ክነቕፈን ዝደረኾ ነገር ንምርድኡ ከቢድ ኣይኮነን። ከም ዝበልኩኹም ብዙሕ ሓይልታት ብዘለዎ መንገዲ እዩ ነቲ ወንጌል ሰቢኽለን ነጊርወን። እሱ ጥራሕ ግን ኣይኮነን። እዘን ከተማታት እዚኣተን ወንጌል ወይ መልእኽቲ ኣምላኽ ካብ ተራ ሰብ መልእኽተኛ ነቢይ ይኹን ካህን ዘይኮነስ ካብ ባዕሉ ካብ ልሳን እቲ ጐይታ ሰማይን ምድርን ዝኾነ ክርስቶስ ክሰምዓ ዝተዓደላ ከተማታት እየን ነይረን። እዚ ባዕሉ መጺኡ ዝተዛረበ እንተዘይሰሚዕካ ካልእ እንታይ መልእኽተኛ ከስምዓካ ይኽእል? ስለዚ ጐይታ ክነቕፈን ብግዲ እዩ፣ ሓቁ እዩ። ቃል እግዚኣብሔር እንታይ ይብለና? ቀደም እግዚኣብሔር ነቦታትና ብነቢያት ገይሩ ተዛረቦም ይብል ኣብ መልእኽቲ ዕብራውያን። ከንብበልኩም እቲ ጥቕሲ ጽቡቕ ክገልጸልና ስለ ዝኽእል። ቀደም ነቦታትና እግዚኣብሔር ብነቢያት ገይሩ ተዛረቦም ይብል። ሕጂ ግና እንታይ ኢሉ? ስለዚ ምእንቲ ኸይንጠፍእ ናብቲ ዝሰማዕናዮ ኣዚና ኽንቕልብ ይግባኣና እዩ። ምእንቲ ኸይንጠፍእ እንታይ ክንገብር ኣለና? ናብቲ ዝሰማዕናዮ እንታይ ክንገብር? ክነቕልብ ይግባኣና እዩ። ስምዑ ሕጂ፣ እቲ ብመላእኽቲ እተነግረ ቃል ካብ ዝጸንዕ፣ ብመላእኽቲ ዝተነግረ ቃል እንታይ ከም ዝገብር? ከም ዝጸንዕ፣ ኩሉ በደልን ዘይምእዛዝን ከኣ ቅኑዕ ፍድኡ ካብ ዝቕበል፣ ምስናይ እዚ ድማ ኣምላኽ ከም ፍቓዱ ብትእምርትን ተኣምራትን በበይኑ ብዝኾነ ሓይልታትን ብምዕዳል መንፈስ ቅዱስን ኣባና ዝመስከረ፣ ንሱ ኸኣ ብጐይታና ክንገር ዝጀመረ፣ ካብቶም ዝሰምዕዎ ኣባና ዝጸንዐስ ንሕና ግዳ ክንድዚ ዝኣክል ምድሓን ዕሽሽ ካብ እንብል ከመይ ጌርና ክንመሉቕ ንኽእል? እንታይ ዝብለና ዘሎ እዚ ቅዱስ ቃል? እግዚኣብሔር ቀደም ነቦታትና ብነቢያት ገይሩ ተዛረቦም፣ ብመላእኽቲ መልእኽተኛታት ገይሩ እንታይ ገበሮም? ተዛረቦም። ኣብዚ ዳሕራይ ዘበን ግን በቲ ወራሲ ኩሉ ዝገበሮ ወዱ ገይሩ እንታይ ገይርና? ተዛሪቡና። እቲ ብመላእኽቲ ይኹን ብልኡኻን ሃዋርያት፣ ብልኡኻን ነቢያት ዝተነግረ ቃል ካብ ዝጸንዕ፣ ከም ቃል ኣምላኽ ድማ ነቲ ዘይትእዘዞ ኸኣ መቕጻዕቲ ዝወርዶ ካብ ኮነ፣ ፍዳ ዝረኽቦ ካብ ኮነ፣ በቲ ወራሲ ኩሉ ዝኾነ ወልደ እግዚኣብሔር ክርስቶስ ዝተነግረ ቃል ደኣ እንተ ዘይሰሚዕናዮ ከመይ ጌርና ክንሞልቕ ንኽእል? ጐይታ ዝዛረብ ዘሎ ነዘን ከተማታት እዚኣተን እዚ እዩ። እተን ኣብ ቀደም ነቲ ናይ ምንሳሕ ዕድል ሸለል ዝበላ ከተማታት ከም በዓል ሶዶምን ከም በዓል ጎመራን ዝኾና እንታይ ከም ዝገጠመን ኩላህና ንፈልጥ ኢና። እግዚኣብሔር ካብ ሰማይ ሓዊ ኣዝኒሙ ዝገምጠለን ከተማታት፣ ናብ ምድረ በዳ ዝቐየረን ከተማታት ምዃነን ንፈልጥ። ጐይታ እንታይ እዩ ዝብል ዘሎ? ኣቲ ጢሮስ፣ ኣቲ ሲዶን፣ ኣቲ ቅፍርናሆም፣ እዚ ኣባኺ ዝተገብረ ግብርታት ሓይሊ ኣብ ሶዶም ተገይሩ ነይሩ እንተዝኸውን፣ ሶዶምሲ ክትንሳሕ ምኽኣለት ነይራ፣ ክሳብ ሕጂ ክትጸንሕ ምኽኣለት ነይራ እዩ ዝብሎ። ቃል እግዚኣብሔር እንታይ ዝብለና? ነቲ ብዙሕ ዝሃብዎ ኣብዚሖም ድማ እንታይ ይገብርዎ እዮም? ይሓትዎ እዮም። እቲ እግዚኣብሔር ኣምላኽ ዝሓተና ሕቶ ብመጠን እንታይ እዩ ማለት እዩ? ብመጠን ዝተዋህበና እዩ። እቲ ብዙሕ ዝተዋህበ ብዙሕ እዩ እንታይ ዝኸውን? ዝሕተት። ሓሙሽተ ዝወሰደ ናይ ሓሙሽተ እዩ ዝሕተት፣ ሓደ ዝወሰደ ድማ ናይ ሓደ። እቲ ፍቓድ ጎይትኡ እንታይ ምዃኑ እናፈለጠ ዝእብስ ኢልዎ፣ መግረፍቱ ብዙሕ እዩ ዝኸውን። ብዙሕ እዩ ዝግረፍ። ምኽንያቱ እናፈለጠ ብብዙሕ ፍልጠት እግዚኣብሔር ኣምላኽ ስለ ዝሃቦ፣ እቲ ናቱ ሕቶ ተሓታትነት ድማ ምስኡ እዩ ዝዓቢ። እዞም ኣብ ሓድሽ ኪዳን ዝመጻና ሰባት፣ ቃል እግዚኣብሔር ከም ዝብለና፣ እቲ ፍርዲ ካብ ቤት እግዚኣብሔር እዩ ዝጅምር። ካብ ቤት እግዚኣብሔር ይጅምር። ብመጠን እቲ እግዚኣብሔር ዝሃበና እዩ ዝሓተና እሞ፣ ጎይታ እንታይ ይብለና ኣሎ ሕጂ? ወይልኺ። ብዙሕ ተኣምራት፣ ብብዙሕ ዝኾነ መንገዲ እግዚኣብሔር ህያው ምዃኑ ቃሉ ገሊጽልና ዘይንገብሮ፣ ናብ ንስሓ ዘይንመጽእ እንተሊና፣ ወይልኻ ዘብል ወዮ እዩ ዝኸውን ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ስለዚ እምበኣር፣ እቲ ትሕዝቶ ናይዚ መልእኽቲ ናይ ሎማዓንቲ እዚ እዩ። ብመጠን እቲ እግዚኣብሔር ዝሃበና ብኡ መጠን ድማ ከም ዝጽበየና ክንፈልጥ ምኽኣል። ክርስቶስ ሰቢኹሎም ናብ ንስሓ እንተዘይመጺኦም ሰባት፣ ነቲ ዘይምእዛዞም ዝኸውን ዝኾነ መልሲ ወይ ከዓ ዝኾነ መመኽነይታ ክህልዎም ኣይክእልን እዩ። ሕጂ እዚ ምስ በለ፣ እዚ ኢሉ ተዛሪቡ ነዘን ከተማታት ነቒፉ ምስ ወደአ ግን ጎይታ እንታይ እዩ ዝብል ዘሎ? ጎይታ ኢልዎ፣ እግዚኣብሔር ኣቦ ኢሉ ናብኡ ኣመስጊኑ። እዚ ነገር እዚ ካብ ብልህታትን ካብ ኣስተውዓልትን ሓቢእኻ ንህፃናት ስለ ዝገለጽካዮ፣ ነቶም ብግሩህ ልቢ ንዕኡ ዝስዕቡ ግና እግዚኣብሔር ኣምላኽ ፍቓዱ ስለ ዘፍለጦም ከመስግን ከሎ ኢና ንርኢ። ሽዑኡ ሓደ ዓቢ ዝኾነ ጻውዒት ድማ ዕድመ ድማ ከፊቱ። ኣቱም እትጽዕሩ ጾር ድማ ዝኸበደኩም ኣነ ከዕርፈኩም እንታይ ግበሩ? ናባይ ንዑ። እግዚኣብሔር ይመስገን። ሎማዓንቲ ብዛዕባ እዛ ናይ ጎይታ ዕድመ ንዕረፍቲ ዝኾነት ቃል ኢና ክነስተንትን። ኣነ ከዕርፈኩም ናባይ ንዑ ይብል ኣሎ። ዝኾነ ይኹን ኣካል ኣብዚ ህልውና እዚ ነዛ ቃል እዚኣ ክብላ ዝኽእል የለን። ምኽንያቱ ምንጪ ዕረፍቲ በይኑ እግዚኣብሔር ጥራሕ ስለ ዝኾነ። ብዛዕባ እንታይ ዕረፍቲ ይዛረብ ከም ዘሎ ክንርኢ ኢና። ብዛዕባ እንታይ ዕረፍቲ ይዛረብ ዘሎ? ብዛዕባ እቲ መንፈሳዊ ዕረፍቲ፣ ብምኽንያት ውድቀትና ዝኣተናዮ ዕረፍቲ ምስኣን ኣመልኪቱ ይዛረብ ከም ዘሎ ክንዛረብ ንኽእል ኢና። መቸም ሰብ ከምቲ ኣንተቦይ ቁርብተይ ብእንግሊዝኛ ክትርጉም ክገልጾ ዝፈተንኩ፣ ሰብ ኣብ ሻድሸይቲ መዓልቲ ከም ዝተፈጥረ ርኢና ኣለና። ኣብ ሻድሸይቲ መዓልቲ ተፈጢሩ ህይወቱ ብምንታይ ጀሚሩ ማለት እዩ? ብሰንበት ጀሚራ ማለት እዩ። በየነይቲ? በታ ዕረፍቲ እግዚኣብሔር ዝኾነት መዓልቲ ሰንበት ጀሚሩ ሓደ ኢሉ ሰብ ክነብር ጀሚሩ። ሰብ ምስ ተፈጥረ ጻዕሪ ይኹን ስራሕ ዝበሃል ነገር ከም ዘይነበረ ብኣምላኽ ኢና ንርኢ። እግዚኣብሔር ንፍጥረት ከም ዝወድኦ ኢና ንርኢ። ኣምላኽ ንሰብ ኣብ መወዳእታ ዝፈጠሮ ዕላማ ናይ ፍጥረት ሰብ፣ ሰብ ኣብቲ እግዚኣብሔር ኣዳልዩ ዝወድኦ ናይ ዕረፍቲ ዘበን ወይ ከዓ እዋን ምእንቲ ክነብር ንዕረፍቲ እዩ ተፈጢሩ ሰብ። ኣብ ዕረፍቲ ክነብር እዩ ተፈጢሩ ሰብ። እዛ ዕረፍቲ እዚኣ ግን ነዊሕ ከይጸንሐት እንታይ ኮይና ኢና ንሪኣ? ክትጠፍእ ከላ ኢና ንርኢ። ብምኽንያት ናይ ሰይጣን ተንኮል፣ ክፍኣት፣ ምትላል ንሰብ ኣስሒቱ ነታ እግዚኣብሔር ኣይትግበራ ዝበሎ ተግባር ጥሒሱ ሰብ ካብ ኣምላኽ ምስ ነዓበ፣ እቲ ሓጢኣት ድማ ምስ ተፈጸመ፣ ሽዑ ንሽዑ ሰብ ቅልውላው ኣትይዎ ማለት እዩ። እቲ ረጊኡ ዝነብሮ ዝነበረ ህይወት ጠፊኡ። እንታይ ክገብር ከሎ ኢና ንሪኦ ኣብቲ ገነት? ሳደንሊ ቁሊሕ እንተበለ ጥርሑ፣ ንሰበይቱ ተረኣያ ጥርሓ። ካብ ንሕድሕዶም እንታይ ክገብሩ ከለዉ ኢና ንርኢ? ክሃድሙ ከለዉ ኢና ንሪኦ። ኣብ ኣእዋም ገነት ክሕብኡ ከለዉ ኢና ንርኢ። ናይ ኣዳም ቀዳመይቲ ዝኾነት ድምፂ እንታይ እያ ነይራ? ድምፅኻ ሰሚዐ እንታይ ገበርኩ? ፈራህኩ እሞ ተሓባእኩ። እቲ ንምጽንንዑ ዝኸውን ዝነበረ ናይ እግዚኣብሔር ቃል ኣብታ እዋን እቲኣ በጺሑ እንታይ ኮይኑ? ናይ ፍርሂ ምንጪ ኮይንዎ፣ ናይ ስግኣት ምንጪ ኮይኑ። ምኽንያቱ ቦትኡ ቀይሩ እዩ። ኣበይ ኣለኻ ዘብል ኩነታት እዩ ተፈጢሩ። ካብ ቦትኡ እንታይ ኮይኑ? ለቒቑ። እግዚኣብሔር ኣምላኽ ብምሕረቱ ሽዑ ደበሎ ገይሩ ከዲኑ ካብታ ቦታ እቲኣ ድማ ኣውፅእዎ። ሰብ እዚ ዕረፍቲ እዚ ተነፊግዎ ካብታ እዋን እቲኣ ኣብ ዝተረግመት ምድሪ ክነብር ከም ዝጀመረ ኢና ንርኢ። እንተኾነ ሰብ ዕረፍቱ ኣብ እግዚኣብሔር ስለ ዝኾነ፣ ዋላ እኳ እግዚኣብሔር ካብ ገነት እንተሰጎጎ፣ ናብ ኣምላኽ ቁሊሕ ምባል ግን ኣይገደፈን። ምኽንያቱ ዕረፍቱ ኣበይ እዩ ዘሎ? ኣብ ኣምላኽ እዩ ዘሎ። መስዋእቲ ሒዙ ናብ እግዚኣብሔር ምቕራብ ቀጺሉ ሰብ። ኣዳምን ሄዋንን ዝወለዶም እቶም ቀዳሞት ደቆም፣ እቲ ናይ መጀመርታ ብዛዕባኦም ዝገልጽ ጸብጻብ እንታይ እዩ ዝነግረና? መስዋእቲ ሒዙ፣ ቃየል መስዋእቲ ሒዙ፣ ኣቤል መስዋእቲ ሒዙ መጺኦም ኣብ ቅድሚ እግዚኣብሔር። እቲ ሓደ ክፍተወሉ፣ እቲ ሓደ ኸዓ ከም ዘይተፈትወሉ ይገልጸልና እሞ፣ እቲ ዘይተፈትወሉ ቃየል ኣብ ልዕሊ ሓዉ ብቕንኢ ተላዒሉ ንሓዉ ክተናኾሎን ኣብ መወዳእታ ድማ ክቐትሎ ከሎ ኢና ንምልከት። ዝገርመኩም፣ እዛ ሓጢኣት እዚኣ መጀመርታ ናይ ቅንኢ ሓጢኣት ምስ መጸቶ እንታይ ኢልዎ እግዚኣብሔር? ሓጢኣት ኣብ ኣፍ ደገ ቤትካ ኮይና እንታይ ትገብረካ ኣላ? ትቃጸወካ ኣላ። ንስኻ ግን እንታይ ክትገብራ ይግብኣካ እዩ? ክትገዝኣ ይግብኣካ እዩ። ንሓጢኣት እምቢ ክብላ ክገዝኣ እውን ስልጣን ነይርዎ እዩ ኣብታ እዋን እቲኣ። ንሱ ግን ነቲ እግዚኣብሔር ዝሃቦ መጠንቀቕታ ኣይተኸተሎን፣ ኣይተጠቕመሉን። ካብ ቅንኢ ናብ ቅንኢ እንዳቐጸለ ንሓዉ ተተናኺሉ ናብ በረኻ ወሲዱ ክቐትሎ ከሎ ኢና ንርእዮ። እዛ ካልኣይቲ ሓጢኣት፣ እታ ክገዝኣ ዝግብኦ ዝነበረት ሓጢኣት፣ ናብ ውሽጡ ኣትያ መሊሳ ሰፈር ምስ ረኸበት፣ ነታ ዝነበረቶ ንእሽተይ ሰላም ከማን እንታይ ክትገብሮ ከላ እያ ንሪኣ? መሊሳ ክተጥፍኣሉ ከላ እያ ንርኢ። ሽዕኡ ኣብ ምድሪ ዋላ ሓደ ሰብ ብጀካ ኣቦኡን ኣዲኡን ካልእ ከም ዝነበሩ ዘይፍለጥ ዘየሎ ከሎ፣ ዝረኸበኒ ክቐትለኒ እንዳበለ በርገግ እንዳበለ ዝነብር ፍጥረት ኮይኑ ተሪፉ ማለት እዩ ቃየል። ቀባሕባሕ እናበለ ዝነብር ሰብ ኮይኑ፣ ቃል እግዚኣብሔር ከምኡ እዩ ዝብለና። ቀባሕባሓይ፣ በርደግ በርደግ እናበለ ዝነብር፣ ናብዝን ቁሊሕ። ብዙሕ ሰብ እንተዝነብር ኣብ ዓለም እኳኒ ሓደ ነገር እዩ። ዝኾነ ሰብ ዘየለ። እግዚኣብሔር ኣምላኽ ይመስገን። ምኽንያቱ ሓጢኣት ከመይ ዝበለ ክፉእ ዝኾነ፣ ንሰብ ሰላሙ ሰሪቑ ዕረፍቲ ዘስእኖ ክፉእ ምዃኑ ኢና ንርኢ ዘለና። ቃል እግዚኣብሔር እንታይ ዝብለና? ንረሲኣንሲ ሰላም የብሎምን ይብል ኣምላኸይ። ንረሲኣን እንታይ የብሎምን? ሰላም የብሎምን። ሓጢኣትኩም ይብል ድማ ኤርምያስ፣ ሓጢኣትኩም ነቲ ጸጽቡቑ ከልኣኩም ይብል። ነቲ ጸጽቡቕ፣ ነቲ ናይ እግዚኣብሔር ነገር ኩሉ ሰናይ ዘበለ ዘኽልኣና ሓጢኣት ምዃኑ ድማ የርእየና። ሓጢኣት ማለት ካብ ፍቓድ እግዚኣብሔር ዝወፀ ናብራ ምኻድ ምንባር ማለት እዩ። ነቲ በቲ ትርጉሙ ናይ ቀንዲ ትርጉሙ እንታይ እዩ? ነቲ ታርጌት፣ ነቲ ዕላማ ምስሓት ማለት እዩ። ከምዚ ሓደ ተኳሲ ተኩሱ ነቲ ዕላማ ክስሕት ከሎ ንዛረቦ፣ ስሒቱ ንብሎ። ሓጢኣት ማለት ብትርጉሙ ከምኡ እዩ። እታ ፍቓድ እግዚኣብሔር እታ ታርጌት እያ። ንዓኣ ክንስሕታ ከለና ሓጢና፣ ወዲቕና። ኣብ ፍቓድ እግዚኣብሔር ምንባር እዩ ውሕስነት ናይ ሰላም፣ ውሕስነት ናይ ዕረፍቲ። ንዕኡ ምስሓት፣ ካብኡ ምውፃእ ድማ ዕረፍቲ ምስኣን የስዕብ። ስለዚ ቃየል ኣብ ከምዚ ዝበለ ዕረፍቲ ምስኣን ክነብር ከሎ ኢና ንርኢ። ንኣምላኽ ኢልዎ፣ ሓጢኣተይሲ ወይ ከዓ በደለይሲ እቲ መቕጻዕተይሲ ክጾሮ ዘይክእል ከቢድ እዩ ኢልዎ። ከቢድ እዩ። ማንም ክቐትለኒ እሞኒ ሓዲኡ ግበር ዝኾነ ዓይነት እግዚኣብሔር ሽዑ እውን መሓሪ እሞ ምልክት ገይርሉ ዝኾነ ከይጎድኦ። ኣይትንክፎ፣ ኣይትመውትን ኢኻ ድሓን ኢሉ ምልክት ድማ ገይርሉ። እግዚኣብሔር ኣምላኽ ዝተመስገነ ይኹን። እንታይ ኢሉ ሕጂ እዚ ቃል ኣምላኽ? ኣየ ትእዛዘይ ሰሚዕካ እንተትኸውንሲ ሰላምካ ከም ወሓዚ፣ ጽድቅኻ እውን ከም ማዕበል ባሕሪ ምኾነ ነይሩ። ዘርእኻ ከም ሑጻ፣ ፍረ ኸርስኻ እውን ከም ድበቱ ምኾነ። ስሙ ኸቶ ኣይምጠፍአን፣ ኣብ ቅድመይ ድማ ኣይምተደምሰሰን ነይሩ። ንረሲኣንሲ ሰላም የብሎምን ይብል እግዚኣብሔር። እቶም ረሲኣን ግና ከምቲ ዝናወጽ ባሕሪ እዮም፣ ክሃድእ ኣይክእልን እዩ። ረሲኣን ከም ምንታይ እዮም ኢልዎም ኣሎ? ከምቲ ዝናወጽ ባሕሪ። ክናወጽ ከሎ ባሕሪ እንታይ ዝኸውን? ነቲ ጭቃ ኣብ ታሕቲ ዘሎ እንታይ ይገብሮ? እወ፣ ይዝርጎ። ሽዑ እቲ ኣብ ታሕቲ ዝቕ ኢሉ ዝነበረ ርስሓት እንታይ ይገብር? ንላዕሊ ወጽእ እሞ ነቲ ጸርዩ ዝነበረ ሓቂቕ ዝመስል ዝነበረ ባሕሪ ሽዑ እንታይ ይኸውን? ይረስሕ። ረሲእ ልሱ ኢልዎ። እቶም ረሲኣን ግና ከምቲ ዝናወጽ ባሕሪ እዮም፣ ክሃድእ ኣይክእልን እዩ እሞ ማያቱ ጭቃን ርስሓትን የውጽእ። እቶም ረሲኣንሲ ሰላም የብሎምን ይብል ኣምላኸይ። እዚ ህዝቢ እዚ ግና እምቢተኛን ዓለወኛን ልቢ ኣለዎ፣ ንድሕሪት ይምለሱ እሞ ጸው ይብሉ። ብልቦም ከኣ ነቲ በብግዚኡ ዝናም ጽድያትን ቀውዕን ዝሃበና፣ ምዱባት ሳምንታት ቀውዕን ዝሰርዓልና እግዚኣብሔር ኣምላኽና ንፍርሃዮ ኣይበሉን። ኣበሳኹም ነዚ ከልከለ። ኣበሳኹም ንምንታይ ከልከለ? ነዚ እግዚኣብሔር ጽድያት፣ ካልእ ኩሉ ቀውዒ በብእዋኑ እግዚኣብሔር ዝህቦ ሰናይ ነገር ንዕኡ እንታይ ገይርዎ? ከልኪልዎ። ሓጢኣትኩም ይብል ሽዑ መሊሱ፣ ነቲ ጸጽቡቑ ኣኽልኣኩም። ክብሪ ንኣምላኽ ይኹን ስለ ቅዱስ ቃሉ። እሞ ሓጢኣት ከምዚ ገይሩ ዘበላሹ፣ ንሰላምካ ዝዘርግ፣ ነቲ ጽቡቕ እግዚኣብሔር ዝህበካ ድማ ዝኽልክለካ፣ ዘጥፍኣልካ ካብ ኮነ፣ እንታይ ኢና ክንገብር ዘለና? ጎይታ ንዑ ይብል ኣሎ። ንዑ ናባይ። ምልስ ኢለ ናብታ ሓሳብ እዚኣ ክቕጽል እየ። ሓንቲ ካልእ ምሳሌ፣ ናይ ንጉስ ሳኦል ህይወት ድማ ምልስ ኢልና ክንሪኦ። ንጉስ ሳኦል ዝበሃል ቀዳማይ ንጉስ ናይ እስራኤል እዩ። እስራኤል መጀመርታ ብመሳፍንቲ እያ ትምራሕ ነይራ። ማለት ኣብቲ ቅድሚ ድሕሪ ሙሴ እያሱ ምስ ሓለፉ፣ ብድሕሪኡ ዝመጹ መራሕቲ ናይ እስራኤል መሳፍንቲ እዮም ዝበሃሉ። በብእዋኑ ከም ዝተራእዮም ገይሮም ዝመርሑ መሳፍንቲ ነይሮም። ኣብ ሓደ እዋን ዳሕራይ ድማ፣ ከም በዓል ኤሊ ዝኣመሰሉ፣ ነቢ ሳሙኤል ዝኣመሰሉ መሳፍንቲ ከኣ ይመርሕዎም ነይሮም። ካህናትን ነቢያትን ዝኾኑ መራሕቲ ድማ ይህቦም ነይሩ። ንኹሉ ዘጠቓልሉ፣ ነቲ ናይ ክህነትን ነቲ ናይ ትንቢትን ከምኡ ድማ ነቲ ናይ ንግስነትን ኣብ ሓደ ጠርኒፎም ዘገልግሉ። ዳሕራይ ግን እቲ ህዝቢ ከም ኩሎም ህዝብታት ክንከውን ንደሊ ኢና ኢሉ ስለ ዝሓተተ፣ ብንጉስ፣ ንጉስ ሒዝና ክወጽእ ክኣቱ ንደሊ ኢና ኢሎም ስለ ዝጠለቡ፣ እግዚኣብሄር ዋላ እኳ ሕጉስ እንተዘይነበረ፣ ፈቒድሎም ንጉስ ሸይምሎም። ንሳኦል ዝበሃል ወዲ ቂስ፣ ካብ ኩሉ እስራኤል ዝነውሐ ዝነበረ ኣብቲ እዋንቲ ምልኩዕ እግዚኣብሄር መሪጹ ሂብዎ፣ ብትሕትንኡ ድማ ዝተመስከረሉ ሰብ ነይሩ፣ እታ ዝተሓርየላ። ናብ ንግስነት ምስ መጸ ግን ባህርያቱ በብቑርተይ እናተለወጠ ኸይዱ። ኣብ ቅድሚ ኣዒንቱ ትሑት ከሎ እግዚኣብሄር መሪጽዎ፣ ንሱ ግን ነታ ትሕትንኡ ዓቂቡ ንኣምላኽ እንዳተኣዘዘ ምቕጻል ኣይከኣለን። ኣብ ቅድሚ ሰባት ወይ ንሰባት ብምፍራህ ብዙሕ ግዜ ንኣምላኽ ትእዛዙ ክጥሕስ ከሎ ኢና ንሪኦ። መጀመርታ ዝገበረ ሓጢኣት እቲ ካህን ጥራሕ ክገብሮ ዝግብኦ መስዋእቲ ናይ ምስዋእ ስራሕ ብኢደ ዋኒኑ፣ ነቢ ሳሙኤል ስለ ዝደንጎየ ኣትይዎ ማለት እዩ። ዓቢ ዝኾነ ጥሕሰት ጥሒሱ ንኣምላኽ ኣጉህይዎ። ካልኣይ ዝገበሮ ድማ፣ ካልኣይ ዝገበሮ ኸኣ ንኣማሌቅ ዝበሃሉ ህዝብታት ኬድካ ኣጥፍኣዮም ተባሂሉ ከምቲ ዝተባህሎ ክገብር ኣይከኣለን። ቃል ኣምላኽ እንታይ ዝብለና? ካብ መስዋእቲ ምስማዕ፣ ካብ ስብሒ ደዓውል ድማ ጽን ምባል ይበልጽ። ንእግዚኣብሔር ምስማዕን ምእዛዝን እዩ ዘሐጉሶ ካብ መስዋእቲ ክትስውኣሉ። ንስኻ ኸኣ ንድምፀይ ስለ ዘይሰማዕካ ካብዛ እዋን እዚኣ እንታይ ገይረካ ኣለኹ? ንዒቐካ ኣለኹ። ድሕሪ ሕጂ እግዚኣብሔር ኣምላኽ ንጉስ ዝኾኖ ካልእ ሰብ ክደሊ እዩ ወይ ደልዩ ረኺቡ ኣሎ ኢሉ ተኣውጅሉ ማለት እዩ። እዚአን ክልቲአን ናይ ሳኦል ኣበሳታት እንተሪኢኹመን ብፍርሂ ሰብ ንሰባት ንኽተሐጉስ ኣብ ቅድሚ ሰባት ሞጎስ ክትረክብ ናይ ምድላይ ኣበሳ ዘምፀአን እየን ኮይነን ንረኽበን። እቲ ሰብ ከይገድፈኒ ኢሉ መጀመርታ፣ ዳሕራይ ከኣ እቶም ሰባት ስለ ዝገበሩ እዩ ስቕ ኢለዮም ኢሉ ከመኻኒ ከሎ ኢና ንርኢ። እዚ ሰብ እዚ ብትዕቢት ብኹሉ ዘይምእዛዝ ኣብ ቅድሚ ኣምላኽ ምስ ተነጽገ ወይ ከዓኒ እግዚኣብሔር ሪጀክት ምስ በሎ እግዚኣብሔር ንዳዊት ኣልዒልዎ። ዳዊት ናብቲ ፕሮሚነንስ ክመጽእ ምስ ጀመረ፣ ንጎልያድ ድማ ምስ ሰዓሮ፣ ሳኦል እዚ ንጉስ፣ ገና ንጉስ እዩ ዘሎ፣ ብቕንኢ ዳዊት ተበሊዑ ማለት እዩ። ንዳዊት ክቐንኣሉ ጀሚሩ። እዛ ቅንኢ እዚኣ ምስ ኣተወቶ ድማ ምስኡ ክፉእ መንፈስ ክመጾ ከሎ ኢና ንርኢ። ካብታ ሰዓት እቲኣ ክፉእ መንፈስ ከሳቕዮ ጀመረ ይብለና ቃል እግዚኣብሔር። እዚ ሓጢኣታት እዚ ስለ ዘይተነስሓሉ ወይ ከዓ ብእዋኑ ትሕት ኢሉ ኣብ እግዚኣብሔር ምሕረት ስለ ዘይረኸበሉ ካብ ሓጢኣት ናብ ሓጢኣት፣ ካብ ሓጢኣት ድማ ናብ ዝኸፍአ ሓጢኣት እናቐጸለ ኣብ ቅድሚ እግዚኣብሔር ጣዕሳ ክረኽበሉ ናብ ዘይክእል ዓይነት ክፉእ ክኣቱ ከሎ ኢና ንሪኦ። ዳዊት መጺኡ ብሙዚቃ ገይሩ ከዝሕለሉ እንተዘይክኢሉ እቶም ክፉኣት መናፍስቲ ቶርመንት ዝገብርዎ ሰብ ኮይኑ ንዳዊት እዚ ኩሉ ሰናይ ጽቡቕ እንዳገበረሉ ከይተረፈ ክቐትሎ ደጋጊሙ ፈቲኑ። እግዚኣብሔር ግን ዕድል ኣይሃቦን። ናብ በረኻ እንተኸደ ደድሕሪኡ እንዳኸደ ክቐትሎ ይህንደድ ከም ዝነበረ ኢና ንርኢ። ኣብ መወዳእታ ድማ እግዚኣብሔር ርሒቕዎ፣ ድምፂ ኣምላኽ ስኢኑ፣ ዝኣትዎን ዝጭብጦን ዝሕዞን ስኢኑ፣ ናብ መናፍስቲ ዝጥይቑ፣ ናብ ጠንቆልቲ ክጉንባሕ ከሎ ኢና ንሪኦ ማለት እዩ። ብኡ ድማ ናይ መወዳእትኡ ኮይኑ ከይተነስሐ። ሓጢኣት ክሳብ ክንደይ ንሰብ ከም ዘሳቕዮ፣ ክሳብ ክንደይ ሰላሙ ከም ዘስእኖ እዞም ክልተ ዓበይቲ መሰኻኽር ወይ ከዓ ዓበይቲ ኣብነታት እዮም ማለት እዩ። ሕጂ ናብታ ጎይታ ዝሃባ መልእኽቲ ንኺድ። ኣቱም ኩልኹም እትጽዕሩ ዝኸበደኩም ኣነ ከዕርፈኩም እንታይ ግበሩ? ናባይ ንዑ። እዚ ሰላም ምስኣን ጠንቂ ብሓጢኣት እዩ እንተኢልና፣ ሰላም ክንረክብ እንተኾይንና እቲ ጠንቂ ዝኾነ ነገር እንታይ ክኸውን ኣሎ? ክርሕቕ ኣሎ። ቃል ኣምላኽ ዝነግረና ሓጢኣት ከርሕቕ ዝኽእል ስልጣን ድማ ዘለዎ ሓደ ኣካል እንተልዩ ክርስቶስ እዩ። እግዚኣብሔር ይመስገን። ዮሃንስ መጥምቕ እንታይ ኢሉ ኣብቲ ቀዳማይ፣ ኣብቲ ዮሃንስ ወንጌል 1:29፣ "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ።" እግዚኣብሔር ይመስገን። እቲ ንኸምዚ ዝበለ ሰላም ምስኣን ምኽንያት ዝኾነና ዘሎ ሓጢኣት ከርሕቕ ዝኽእል ሓደ ገንሸል ኣሎ፣ ንሱ ድማ ክርስቶስ እዩ። እግዚኣብሔር ይመስገን። ስለዚ ናብ ክርስቶስ ክንመጽእ ነዚ ሓጢኣት ከርሕቐልና ዝኽእል ንሱ ስለ ዝኾነ ጎይታ ይዕድመና ኣሎ። ምእንቲ እዚ ይብለና ቃል ኣምላኽ፣ ብክንዲ ዝኣክል ደበና ምስክር ተኸይብና ከለና ንኹሉ ዝኸብደና፣ ንኹሉ ዝጠብቀና ነቲ ሓጢኣት ነርሕቕ፣ ነርሕቕ። ሓጢኣት ከቢድ እዩ። ሓጢኣት ሰላምካ ዝኸልእ እዩ። ስለዚ፣ ናብ ክርስቶስ ክንመጽእ በቲ ምፍሳስ ደሙ ገይሩ ምንጻሕ ሓጢኣት ዝገብር ንሱ ስለ ዝኾነ፣ ከምቲ ቃል ኣምላኽ ኢልዎ ዘሎ ዮሃንስ ሓዋርያ ድማ፣ ከምቲ ንሱ ኣብ ብርሃን ዘሎ፣ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣለና፣ ደም ኢየሱስ ክርስቶስ ወዱ እውን ካብ ኩሉ ሓጢኣትና የንጽሃና እዩ። ካብ ኩሉ ሓጢኣትና የንጽሃና እዩ። እዚ ሎማዓንቲ ዝሰተናዮ ዝተኻፈልናዮ ደም፣ እቲ ዘንጽህ ደም ንሱ እዩ። ሓጢኣትና ክንነጽህ ንደሊ እንዲና? ነዚ ደም እዚ ምስኡ ርክብ ከይገበርካ ምንጻህ ስለ ዘየለ፣ ናብዚ ደም እዚ ክንቀርብ ይግብኣና እዩ። ስለዚ ነቲ ናይ ዕረፍቲ ምስኣን ጠንቂ ዝኾነ ሓጢኣት ርሒቑ ዕረፍቲ ክንረክብ እንተኾይና፣ ናብቲ ንሓጢኣት ናይ ምርሓቕ ስልጣን ዘለዎ ክርስቶስ የሱስ ጎይታና ክንመጽእ ይግብኣና። ነዚ ድማ እዩ ጎይታ እንታይ ዝብለና ዘሎ ሕጂ? ኣቱም ኩልኹም ትጽዕሩ ጾር ዝኸበደኩም ኣነ ከዕርፈኩም ናባይ ንዑ። ሕጂ ናብታ ናይ ብሓቂ ናይ ዕርፍቲ ቦታ ክንኣቱ እንተኾይና፣ እቲ ናብ ክርስቶስ ኣመጻጽኣና እንታይ እዩ ክመስል ዘለዎ? ኣርባዕተ ደረጃታት ገይረ ክገልጽ ክፍትን እየ። ንዓተን ጥቕስ ጥቕስ ኣቢልና ሎማዓንቲ እቲ ሓሳበይ ክውድእ እየ። ኣርባዕተ ደረጃታት እዩ ዘለዎ እቲ ናብ ሓቀኛ ዕረፍቲ ዘእቱ ምምጻእ ናብ ክርስቶስ። እታ ቀዳመይቲ ብዘይተረረ ልቢ ሓቀኛ ንስሓ ምእታው። ብልስሉስ ዘይተረረ ልቢ ሓቀኛ ንስሓ ምእታው። ናብ ክርስቶስ ክንመጽእ እንተኾይና ሓጢኣትና ክንእመን፣ ድኻምና ክንእመን፣ ነቲ ናቱ ፍቓድ ከም ዝጠሓስና ክንእመን የድልየና እዩ። ቃል ኣምላኽ እንታይ ይብለና? ቀደም ክበሃል ከሎ ድምፁ እንተሰማዕኩም ልብኹም ኣይተትርሩ፣ ልብኹም ኣይተትርሩ ከም ዝተባህለ ድሕሪ ነዊሕ ዘበን ብዳዊት ሎሚ ብምባል ከም ብሓድሽ ሓንቲ ፍልጥቲ መዓልቲ ዕረፍቲ ይምድብ ኣሎ። ሓንቲ መዓልቲ ዕረፍቲ ኣላ፣ ከምቲ ዳዊት ኢልዎ ዘሎ፣ ዕረፍቲ ኣምላኽ ዝተዳለወት ኣላ ንህዝቢ እግዚኣብሔር ኢልዋ ኣሎ። ልብኹም ግን ኣይተትርሩ፣ ልብኹም ኣይተትርሩ። ንመን እዩ ኸ ናብ ዕረፍቱ ንኸይኣቱ ዝመሓለ? ነቶም ዘይተኣዘዙ ዶ ኣይኮነን? ስለዚ ሓደ እኳ ናይቲ ዘይምእዛዝ ኣርኣያ ወሲዱ ከይወድቕ ናብታ ዕረፍቲ እቲኣ ክንኣቱ ንጋደል። ናብታ ዕረፍቲ እቲኣ ክንኣቱ እንተኾይንና ሕጂ ብዘይተረረ ልቢ፣ ልስሉስ ልቢ፣ ሓጢኣት ክንፍጽም ከለና እውን እንተኾነ በቲ መንፈስ ቅዱስ ንሕልናና ዝነቐፎ ኣብ ቅድሚ እግዚኣብሔር በዲለ እየ ኢልና ትሕት ክንብል፣ ብሓጢኣት ተተንካፊ ዝኾነ፣ ሰንሲቲቭ ንሓጢኣት ዝኾነ ሕልና። ቃል ኣምላኽ ከም ዝብለና ብጥምቀት ነፍሲ ወከፍና ሰናይ ሕልና ከም ዝተቐበልና እዩ ዘረጋግጸልና። ኣብቲ ናይ ጴጥሮስ መልእኽቲ ከም ትረኽብዎ፣ ጥምቀትሲ ካብ ኣምላኽ ሰናይ ሕልና ልማኖ እዩ ይብለና። እቲ ብጥምቀት ምስ ክርስቶስ ዝሓበረ፣ ኣብ ሞቱ ዝሓበረ፣ ኣብ ትንሳኤ ዝሓበሮ፣ ካብ ኣምላኽ ሰናይ ሕልና ተቐቢሉ እዩ። እንታይ ማለት እዩ እዚ ሰናይ ሕልና እዚ? ሕልና ማለት እቲ ናይ ሰብ ኮምፓስ ኣብ መንጎ ጽቡቕን ክፉእን ዝፈሊ መንነትና እዩ። ናይ መንነትና ክፋል እዩ። ሓጢኣት ክንገብር ከለና ወይ ከዓ ናብ ክፉእ መንገዲ ክንከይድ ከለና እንታይ ዝገብር? ኖ፣ ኖ፣ ናብዚ ትግበር። ጽቡቕ ክትገብር ከለኻ ጽቡቕ ኣለኻ ኢሉ ድማ እንታይ ዝገብረካ? ዝድግፈካ። እንዳደገፈካን እንዳነቐፈካን ዝኸይድ ሓባሪ እግዚኣብሔር ኣብ ውሽጥና ዝቐመጦ ሕልና ዝበሃል ኣለና። ቀደም እቲ ሕልና ብምኽንያት ሓጢኣት መይቱ ነይሩ እዩ። ብጥምቀት ምስ ክርስቶስ ኣብ ሞትን ትንሳኤን ምስ ሓበርና ግን እዚ ሕልና እዚ እንታይ ይኸውን? ህያው ይኸውን። በቲ መንፈስ ቅዱስ ዝሃቦ ምትንካፍ ድማ እዚ ሕልና እዚ ኣብ ቅድሚ እግዚኣብሔር መጀመርታ ሓጢኣት ንኸይንገብር፣ ሓጢኣት እንተፈጸምና ድማ ተወቒስና ኣብ ቅድሚ እግዚኣብሔር ሓቀኛ ንስሓ ክንኣቱ ይድርኸና። እግዚኣብሔር ኣምላኽ ዝተመስገነ ይኹን። እዚ ከም ዝበለ ጻድቕ ዳኛ እዩ ኣብ ውሽጥና ዘሎ እዚ ሰናይ ሕልና እዚ። ሓጢኣት ቅድሚ ምፍጻሙ ከም ቀይሕ መብራህቲ እንዳሃበ ከይንጥሕስ የጠንቅቐና። ሓጢኣት እንተፈጸምና ድማ ብናይ መንፈስ ቅዱስ ርትዒ እናነቐፈ ናብ ንስሓ ዝመርሓና እዚ ሰናይ ሕልና እዩ። ብተደጋጋሚ፣ ሕጂ ኣስተውዕሉ፣ ነዚ ሕልና እዚ ብተደጋጋሚ ንዝህበና መጠንቀቕታን ነቐፋን እንተጥሒስናዮ፣ ልብና እንታይ እንዳኾነ እዩ ዝኸይድ? እንዳተረረ እዩ ዝኸይድ። ዲሰንሲታይዝድ ይኸውን ማለት እዩ። እቲ ሰንሲቲቪቲ ናቱ እንታይ ይገብር? የጥፍእ። ሽዑ ዝገበርካ ተገበርካ እንታይ ትኸውን? ኣይስማዓካን። እቲ ዝኸፍአ ንሰብ ከጋጥሞ ዝኽእል ድማ እዚ እዩ ማለት እዩ። ስለዚ ኣሕዋተይ፣ እግዚኣብሄር ናይ ንስሓ ዕድልና ከይዓጽዎ እንተ ደሊና፣ በታ ዝነኣሰት ዝመጸትና ነቐፌታ ንእግዚኣብሄር ኣምላኽ ምሕረት ክንሓትት ትሕት ምባል የድልየና። እቲ ህያውነቱ ድማ እንታይ ይኸውን? ዓቂቡ ይኸይድ። ብዝጠሓስናዮ መጠን ግን እንታይ እንዳኾነ ክኸይድ እዩ? እንዳተረረ እዩ ዝኸይድ። ስለዚ ቃል እግዚኣብሄር እንታይ ዝብለና ዘሎ ሕጂ? ብዘይተረረ ልቢ ሓቀኛ ንስሓ ንነሳሕ። ናብ ክርስቶስ ምምጻእ እቲ ናይ መጀመርታ ስጉምቲ እዚ እዩ። ክነመኻኒ ኣየድልየናን እዩ። ኣቦና ዘማራይ ዳዊት እንታይ ኢሉ? ንዓኻ በደልኩ። ንስኻ ጻድቕ ክትከውንሲ ንዓኻ በደልኩ፣ በዲለ እየ። ከም ዝበለ ሕልና፣ ከም ዝበለ ልቢ ክህልወና የድልዮ። ዳሕራይ ምስ ተነሳሕና፣ ኣብ ቅድሚ እግዚኣብሄር ድማ ነቲ በደልና ዘርጊፍና ምስ ደርበናዮ፣ ብጽድቂ ንኽንመላለስ፣ ብፍቓዱ ክንመላለስ ድማ እቲ ናህና ፍቓድ ምሃብ የድሊ። ካልኣይ ደረጃ እዩ። ሽዑ ጎይታ ነዚኣ ብኸመይ ገሊጽዋ ኣሎ? ኣርዑተይ ጹሩ ኢሉ። እዛ ኣርዑት ትበሃል ቃል ኩላህና ንፈልጦ ኢና። ሓረስቶት ወይ ኣብ ሕርሻ፣ ምስ ሕርሻ ዝተኣሰር ነገር ዘይፈልጥ ዳርጋ ብዙሕ ሰብ ኣይህልወናን እዩ ማእኸል። ቃል ኣምላኽ በርዑት ገሊጽዎ ዘሎ ሓሳብ እንታይ ወይ እንታይ ከመሓላልፍ ደልዩ እንተ ኢልና፣ ኣርዑት ከም ትፈልጥዎ ብክልተ ኣብዑር ዝስከም ነገር እዩ፣ ምሽ? ንማሕረሻ ክትጎተሉ ትገብሮ እዩ ኣብ ክሳዶም። ኣብ ኣርዑት ምስካም ማለት እንታይ ማለት እዩ? ሕጂ እቲ ዝለመደ ብዕራይ እንታይ ዝገብር? ነታ ኣርዑት ከምዚ ጌርካ ጠጠው ምስ ኣበልካ እንታይ ዝገብር? ከምዚኣ ኢሉ መጺኡ ኣብታ ክስታይ ይኣቱ። ተለሚዱ ማለት እዩ። ኣርዑት ክርስቶስ ምጻር ማለት ብፍቓድካ እንታይ ምግባር ማለት እዩ? ምእታው፣ ኣብቲ ናይ ክርስቶስ ፍቓድ ፍቓድካ ምግባር ማለት እዩ። ምስ ክርስቶስ ንክርስቶስ ክትስዕቦ፣ ምስ ክርስቶስ ንክትጓዓዝ ፍቓድካ ምሃብ ማለት እዩ። እግዚኣብሔር ይመስገን። ኣርዑተይ ጹሩ። ኣርዑት ማለት እንታይ ማለት እዩ? ናይ ፍቓድ፣ ናይ ዕላማን ናይ ኣንፈት ጉዕዞ ሓድነት እዩ ዘመልክት። ኣብ ኣርዑት እንተሊኻ እቲ ጉዕዞኻ ናበይ እዩ ዝኸውን? ናብ ሓደ ቦታ እያ ትኸይድ። እቲ መራሒ ቀላሲ ዝወሰደካ ናብኡ ኢኻ ትኸይድ። እግዚኣብሔር ይመስገን። ስለዚ ኣርዑት ናይ ክርስቶስ ክንጸውር ንዕደም ኣለና። ፍቓድና ድዩ? ቃል እግዚኣብሔር እንታይ ይብል ኣሎ? ብዕራይን ኣድግን ብሓደ ጸሚድካ ኣይትሕረስ ኢሉ ኣሎ። ክልተ ዝተፈላለየ ብሓንሳብ ኣይጽመድን እዩ። ሓድነት ክህልዎ ኣሎ። ደጊሙ ድማ እንታይ ኢሉ? ምስቶም ዘይኣምኑ ኣብ ሓደ ኣርዑት ኣይትጸመዱ። ማለት ንጻድቕን ሓጥእን እንታይ ኣራኺብዎም? ንጽድቅን ንሓጢኣትን እንታይ ኣራኺብዎም? ወይ ንብርሃን ምስ ጸልማት እንታይ ሕብረት ኣለዎ? ደጊሙ ድማ ኤርምያስ እንታይ ኢሉና? ንሰብኣይ ብንእስነቱ ኣርዑት ምጻር ሰናይ እዩ። ኣርዑት ከም ዝበልኩኹም ናይ ሕብረት ምልክት እዩ። ናይ ዕላማ ሓድነት፣ ናይ ጉዕዞ ኣንፈት ሓድነት። ክርስቶስ እቲ ቀላሲ ብዕራይ፣ ንሕና ድማ እቲ ክጸሪ ዘለዎ ብዕራይ ኢና ማለት እዩ። ስለዚ ምግባር ፍቓድካ ግደይ እዩ ክንብል፣ ፈቒደ ኣለኹ ክስዕበካ ክንብል የድልየና ማለት እዩ። እግዚኣብሔር ይመስገን። ካብ ውሽጥና ዝኾነ ካብ ርትዒ ማለትና ኮይኑ ክስዕበካ እየ ጎይታይ። ናብቲ ሓቀኛ ዝኾነት ዕረፍቲ፣ ኣምላኽ ነቶም ዝስዕብዎ ዘተስፈዎም ዕረፍቲ ሰንበት ክንኣቱ እንተኾይንና፣ እዛ ካልኣይቲ ፍቓድካ ምሃብ ንክርስቶስ ተድልየና ማለት እዩ። ኣርዑቱ ምጻር። እታ ሳልሰይቲ ካባይ ተማሃሩ ኢሉ። ፍቓድካ ምስ ሃብካዮ ኣብቲ መቑረንቲ ምስ ኣተኻ ድማ ዝገበሮ እንዳረኣኻ እንታይ ትገብር? ትመሃር ማለት እዩ። ተስተብህል። ኣቦና ዮሃንስ እንታይ ኣሎ? ሃዋርያ ዮሃንስ፣ እቲ ኣብ ክርስቶስ ዘሎ ሲ ከምቲ ንሱ ዝገበሮ፣ ንሱ እውን ከምኡ ኢሉ ክመላለስ ይግብኦ እዩ ኢልና ኣሎ። ከምቲ ክርስቶስ ዝተመላለሶ ንሕና እውን ከምኡ ኢልና ክንመላለስ ይግብኣና እዩ። ክንመላለስ እንተኾይንና ግን ካብኡ ክንመሃር ክንክእል ኣለና። ኣብ ትንቢት ኢሳያስ እውን እንታይ ኢሉ ኣሎ ሲ? ደቅኺ ካብ እግዚኣብሔር ዝተማህሩ ክኾኑ እዮም፣ ሰላም ደቅኺ ድማ ብዙሕ ክኸውን እዩ ይብል። ካብ እግዚኣብሔር ዝተማህሩ ሰላሞም እንታይ እዩ? ብዙሕ እዩ። ዕረፍቶም ብዙሕ እዩ። ኩሎም ደቅኺ ብእግዚኣብሔር ክመሃሩ እዮም፣ ሰላም ደቅኺ እውን ዓቢ ክኸውን እዩ። ሃዋርያ ጴጥሮስ እንታይ ይብለና ደጊሙ? ነዚ ኢኹም ተጸዋዕኩም እሞ ክርስቶስ ከኣ ምእንቲ ኣሰኣሰሩ ክትስዕቡ ኣርኣያ ሓዲገልኩም ምእንታኹም መከራ ጸገበ። ኣርኣያ ሓዲገልና ኣሎ። እንታይ ኢና ንመሃር? ንመሃር ዶ ኣለና ካብ ክርስቶስ? ዘይተማሃረ ሰብ ከም መምህሩ ክኸውን፣ ኣሰኣሰር መምህሩ ክስዕብ ኣይክእልን ስለ ዝኾነ። ሕጂ ተማሂርካ፣ ርኢኻ፣ ፈሊጥካ፣ እታ ራብዐይቲ ድማ ኣብ ግብሪ ምውዓል ወይ ከዓኒ ብግብሪ ናይ ህይወትካ መምርሒ ምግባር ድማ እቲ ራብዓይ መዛዘሚ። ከምዚ ጊባቦ ድዩ ወይ ዝኾነ ስፈ ምስ ገበርካስ እንታይ ኢኻ ትገብሮ? ኣብ መወዳእታ ትዛዝሞ፣ መዛዘሚ ዝበሃለ። መዛዘሚ እንተዘይጌርካሉ ኩሉ ሳዕ እንታይ ይኸውን? እንዳተፈትሐ እንዳተፈትሐ እዩ ዝኸይድ። ክጸንዕ እንተኾይኑ ሓደ ነገር መዛዘሚ የድልዮ። እቲ መዛዘሚ ድማ እንታይ እዩ? እቲ ካብ ክርስቶስ ዝተቐበልናዮ፣ ዝረኣናዮ፣ ዝተምሃርናዮ ነገርሲ ኣካል ናህና ክኸውን፣ ናህና ፓርት ክኸውን፣ ምሳና ክወሃሃድ ክኽእል ኣለዎ። እግዚኣብሔር ይመስገን። ቃል ኣምላኽ እንታይ ይብለና እዚ? እምበኣርሲ ናብ ዕረፍቱ ንምእታው፣ ናብ ዕረፍቱ እንታይ ንምእታው? ንምግባር? ናብ ምእታው። ናብ ዕረፍቱ ንምእታው ተስፋ ካብ ዝተርፈልና፣ ተስፋ ተዋሂብና ኣሎ። ናብ ዕረፍቲ እንታይ ክንገብር? ክንኣቱ። እግዚኣብሔር ይመስገን። ሕጂ ሕዝዋ። እምበኣርሲ ናብ ዕረፍቱ ምእንቲ ክንኣቱ ተስፋ ካብ ዝተርፈልና፣ ምናልባሽ ሓደ ካባኻትኩም ንድሕሪ ተሪፉ ከይህሉ ንፍራህ። ንኣና እውን ከማታቶም ብስራት ተነጊርና ኣሎ እሞ፣ እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለ ዘይሓበረ ግና ኣይጠቐሞምን። ንሕና እንኣምንሲ ናብ ዕረፍቱ ንኣቱ ኢና። ክብሪ ንስሙ ይኹን። ስለዚ ዕረፍቲ ተዋሂቡ ተተስፊልና ኣሎ። እግዚኣብሔር ኣምላኽ ነቶም ዝሰምዕዎ፣ ነቶም ኣብ ፍቓዱ ዝኣተዉ፣ ነቶም ካብኡ እናተማህሩ ኣሰኣሰሩ ዝሰዓቡ ተስፋ ዕረፍቲ ሂብዎም ኣሎ። እቶም ናብ ዕረፍቱ ተጸዊዖም ናብ ዕረፍቱ ዘይኣተዉ ዘይጠቐሞም እቲ ቃል ግን እንታይ እዩ ምኽንያት ነይሩ? እቲ ዝሰምዕዎ ቃል ምሳታቶም እንታይ ኣይገበረን? ብእምነት ኣይሓበረን። እግዚኣብሔር ኣምላኽ ካብኡ ይሰውረና። ምሳና ሓቢሩ ዝጠቕመና ቃል ክኾነልና። እቶም እንኣምን፣ እቶም ቃሉ ምሳታቶም ዝሓብር ግና ናብ ዕረፍቱ እንታይ ንገብር ኢና? ንኣቱ ኢና። እግዚኣብሔር ይመስገን። ስለዚ ኣብዛ ዓለም እዚኣ ዋላ ጸበባ ይሃልወና፣ ውሽጥና ዕረፍቲ ዝመልአ ክኸውን እንተኾይኑ ግን እታ ናይ ክርስቶስ ጻውዒት ከም ዘላታ ክንቅበላ፣ ብንስሓ ናብኡ ክንመጽእ፣ ፍቓድና ንፍቓዱ ክነረክብ፣ ካብኡ እናተምሃርና ድማ እቲ ዝረኣናዮ ኣካል መንነትና ምሳና ዝሓበረ ክንገብሮ እግዚኣብሔር ኣምላኽ ይዕድመና ኣሎ። ዕረፍቲ ሰንበት፣ ኣብ ዕረፍቲ ሰንበት ክንመላለስን ክንነብርን ናይ እግዚኣብሔር ጻውዒት እዚ እዩ። ንነብስኹም እንታይ ክትረኽቡ ኢኹም ኢሎም ሽዑ? ዕረፍቲ ክትረኽቡ ኢኹም። እዛ ዕረፍቲ እዚኣ ብማዕዶ ነማዕድዋ ዘይኮነሲ ኣብኣ ንነብር ሰባት ኮይንና ክንርከብ እቲ ጎይታ ዝሃበና ጻውዒት ብልቢ ኣብ ህይወትና ክነተግብሮ እግዚኣብሔር ይደግፈና። ሰማዕናያ ቃል ኣብ ልብና ሕጂ እውን ብዘይሃስስ ቀለም መንፈሱ ይጽሓፈልና። ጽን ኢልኩም ስለ ዝሰማዕኩም ንብትገብርዎ ጸሎት እግዚኣብሔር ጽን ኢሉ ይስማዕኩም።